ኣብ ኮንጎ ብራዛቪል ኣብ ዝካየድ ዘሎ መበል 11 ውድድር መላእ ኣፍሪቃ ኣንጸባራቒ ዓወት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ኣስመራ ኣትያ ኣላ። ዮናታን ይዕብዮ ምስ ሰኣላይ ዮሃንስ መብራህቱ ንዝተገብረላ ኣቀባብላ ብዝምልከት ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኮንጎ ብራዛቪል ኣብ ተእንግዶ ዘላ ውድድር ግጥማት መላእ ኣፍሪቃ ተዓዋቲት ክልተ ወርቅን ሓንቲ ብሩርን መዳልያታት ዝኾነት ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ወጋሕታ ኣስመራ ኣትያ። ኣብቲ ናይ ምቕባል ስነ ስርዓት ዝተረኽበ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኣብ ግጥማት መላእ ኣፍሪቃ ተመዝጊቡ ዘሎ ዓወት መቐጸልታ ናይቲ መንእሰያት ስፖርተኛታትና ስም ሃገሮም ንምኹላዕ ዘካይድዎ ዘለዉ ጻዕርን ዘዕግብ ውጽኢቱን ምዃኑ ብምምልካት፣ እቶም ስፖርታውያን ኪኖ እዚ ተረኺቡ ዘሎ ዓወት ከቋምቱን ናብኡ ክበጽሑ ክጽዕሩን ትጽቢት ከም ዝግበረሎም ኣገንዚቦም። ነቲ ሃገራዊት ጋንታ ቅድድም ብሽክለታ ኤርትራ ጠርኒፉ ዝኸደ ምኽትል ፕረዚደንት ሃገራዊ ፈደረሽን ቅድድም ብሽክለታ ኣቶ ተኽለ ኢሳቕ ብወገኑ፣ ተቐዳደምቲ ዘመዝገብዎ ዓወት ህዝብን ሃገርን ንዘንበሩሎም እምነት ተገንዚቦም ብዘርኣይዎ ሓያል ኒሕ ከም ዝተዓወቱ ሓቢሩ። ኣብ ናይ ግዜ ውድድር ተሸለምቲ ወርቂ መዳልያ ዝኾኑ ሜሮን ተሾመን ሞሳና ደበሳይን፣ ከምኡ እውን ኣብ ተመሳሳሊ ውድድር ተዓዋቲት ብሩር መዳልያ ዝኾነት ወሓዚት ኪዳነ ንኤሪና ኣብ ዝሃብኦ ሓበሬታ፣ ኤርትራ ኣብ ቅድድም ብሽክለታ ካብ ግዜ ናብ ግዜ ብእተጥርዮ ዘላ ዝና ኣብቲ ውድድር ኣዝያ ተጠማቲት ትኸውን ከም ዘላ ብምጥቃስ፣ ካብ ካልኦት ተቐዳደምቲ ንዝገጠሞም ሓያል ብድሆ ገጢሞም ስም ሃገሮም ብምብራኾም ዝተሰምዖም ክብሪ ገሊጾም። እዚ ተረኺቡ ዘሎ ዓወት ብጣዕሚ ጽቡቕ ዓወት ኮይኑ፣ ብዝያዳ እውን ምስቲ ዘጋጠመና ናይ ብሽክለታ ምድንጓይ ይኹን ገለመለ ምስ ዝነበረ በቲ ምኽንያትስ ብዙሕ ነገር ኢና ከሲርና ማለት እዩ። ኣብቲ ምስ ኣተና እውን ዳርጋ 4 መዓልቲ ክኸውን ምስቲ መንገድና ነበረ ስትሬን ናይ ስራሕናን ሕጂ ምስዚ ከምዚ ርኢኻ ገለመለስ ብጣዕሚ ዘይተጸበናዮ ዳርጋ ክንብሎ ንኽእል ጽቡቕ ዓወት ኢና መዝጊብና። እቲ ውድድር 12 ኪሎ ሜትር ብጣዕሚ ሓጺር እዩ ነይሩ፣ ወላ ንዝኾነ ነገር ዘየዳልወካ ማለት እዩ። እሱ ኢኻ እቲ ዝተረረ እቲ ውድድር ማለት እዩ። ተዳሊናሉ ኢና 20 መዓልቲ ብኣሰልጣኒና ዝተዋህበና ትሬን ኩሉ ብጥርኑፍ ሰሪሕናሉ ኢና። ግድን ከም ንዕወት ከዓ ሹር ኢና ኮይንና ከድና ማለት እዩ። በርከስ እግርና ነብስና ኩሉ ንፈልጦ ነይርና። በቲ ዘጋጠመና ግን ኣብ ኩልና ሓሙሽተ መዓልቲ ከይዘወርካ፣ ንሳ ሓንቲ መዓልቲ ከይዘወርካ ከማን ኣይትኣትዎን ኢኻ። እተን ንዓርቢ ዝነበረ ውድድር ንሓሙስ ኤንተን ሳይክል መፂናና ናይ ምሸት ትሬን ጌርና ኢና ንፅባሒቱ ኣቲናየን ማለት ነቲ ውድድር። ከምዚ ክንከውን ኢና ኢለስ ኣይሓሰብኩን ነይረ ማለት እዩ። ቀዳመይትን ካልኣይትን ኮይና ኣብ መድረክ ክንስቀል ናይ ብሓቂ እቲ ዘሐጉሰካ ነገር ማለት እዩ። ኣብቲ ናይ መወዳእታ ፀወታ እውን ፅቡቕ ብጣዕሚ ኮንትሮል ጌርና ውዒልና። ዋላ ሓንቲ ፀቕጢ ኣይገበረና። ኣጋጣሚ ኣብቲ ናይ ቦራታ ክንበፅሕ ከለና ማለት እዩ፣ ኣንጎሎ ጠጠው ኢኻ ስለ ዝነበረት ቦራታ ናይ ምውዳቕን ገለን ምስ መፀ ኣብቲ ቦራታ ፋሕፋሕ ክንብል ክኢልና ማለት እዩ። እቲ ናይ ሰንበት እውን ክንዕወት ንኽእል ነርና። ዝኾነ ድምፂና ዘለና ዓወት እንኳዕ ሓጎሰና ክብል ይኽእል። ተቐዳደምቲ ሃገራዊት ጋንታ ቅድድም ብሽክለታ ኤርትራ ሜሮን ተሾመን ሞሳና ደበሳይን ጎባልል ናይ ግዜ ውድድር ግጥማት መላእ ኣፍሪቃ 2015 ክኾኑ እንከለዉ፣ ወሓዚት ኪዳነ ድማ ንሞሳና ስዒባ ተዓዋቲት ብሩር መዳልያ ከም ዝኾነት ይፍለጥ።